ታሪኽና ዝጅመር ኣብ ማእኸል ባሕሪ ብዝተልዓለ ብርቱዕ ማዕበል እዩ። ሓንቲ ሰበይቲ ኣብ ሓንቲ ንእሽተይ ጃልባ ኮይና ሓንቲ ምስጢራዊት ጊታር ኣብ ዝባና ኣሲራ ክትቃለስ ንሪኣ። ሃንደበት ሓደ ግዙፍ ማዕበል ኣብ ቅድሚኣ ተላዕለ። እታ ሰበይቲ ነታ ጊታር ክትወቅዕ ከላ ካብቲ ጊታር ዝወፀ ተኣምራዊ ሓይሊ ነቲ ማዕበል ኣብ ክልተ ሰንጢቑ ኣጥፍኦ። ኮይኑ ግን እቲ ሓጎሳ ነዊሕ ኣይጸንሐን። ካልእ ማዕበል ካብ ድሕሪኣ መፂኡ ነታ ጀልባ ሃረማ። እታ ጃልባ ተሰባቢራ እታ ሰበይቲ ርእሳ ምስ ከውሒ ተላክዐ። ድሕሪ ቁሩብ ግዜ እታ ሰበይቲ ብድምፂ ምኽንያት ህፃን ተበራበረት። እታ ህፃን ካብቲ ኣብ ዝባና ዝነበረ ጥቕልል ጨርቂ ወፂኣ ከምኡ እውን ንሳ ናብዚ ህፃን እናተሳሓበት ከደት። እዚ ህፃን እዚ ወዳ ኩቦ እዩ። ኣብዚ ሰዓት እዚ ኢና ሓደ ዘሕዝን ምስጢር እንምሃር። እቲ ንጉስ ወርሒ ዝበሃል ኣቦ ሓጎ ኩቦም ካብቲ ህፃን ሓንቲ ዓይኑ ከም ዝሰርቆ ንርዳእ። ዓመታት ሓሊፉ ኩቦ ሕጂ ዓብዪ ኣሎም። ንሱ ድማ ምስ ኣዲኡ ኣብቲ ሓንቲ በዓቲ ይነብር። ኩቦ በብመዓልቱ ወረቀታት ኣኪቡ ናብቲ በዓቲ የምፅእ። ከምኡ እውን ብሰንኪ ኣብቲ ከውሒ ተላጊዓ ኣእምሮኣ ዝተረበሸት ኣዲኡ ይምግባን ይሕብሕባን። ኣዲኡ ብዙሕ ኣይትዛረብን እያ። ክትርኢ እትኽእል ድማ ብለይቲ ጥራይ እዩ። ኩቦ ብኹነታት ኣዲኡ ኣዝዩ ይሓዝን። ናይ ንግሆ ደወል ምስ ተደወለ ኩቦ ነታ ናይ ዝንጀሮ ምስሊ ዘለዋ ዶልን ጊታሩን ሒዙ ካብቲ ኣብ ጫፍ እምባ ዘሎ በዓቲ ይወፅእ። ናብታ ኣብ ታሕቲ ዘላ ዓዲ ድማ ይጓዓዝ። ሰባት ናይቲ ዓዲ ብሰላምን ሕጉስ ህይወት ይነብሩ ነበሩ። ሓንቲ ኣረጊት ሰበይቲ ንኩቦ ተቐቢላ ታሪኽ ክነግርን ነቶም ዛንታታቱ ዝያዳ መዘናግዒ ክገብሮምን መኸረቶም። ኩቦ ኣብ ማእኸል ጎደና ኮይኑ ጊታሩ ክፃወት ጀመረ። ሰበይቲ ዓዲ ኩሉ ገዲፎም ናብኡ ተኣከቡ። ኩቦ ብጊታሩ ገይሩ ነቶም ናይ ወረቀት ምስልታት ናብ ህይወት ኣምፅኦም። ካብኡ ብምቕፃል ብዛዕባ እቲ ሃንዞ ዝተባህለ ጅግና ሳሙራይ ታሪክ ክነግር ጀመረ። ሃንዞ ስድራ ቤቱ ዝጠፍእዎም፣ ሰራዊቱ ዝተቐተሉልን መንግስቱ ዝዓነወትን ጅግና እዩ። እዚ ኩሉ ጥፍኣት ዘውረደ ድማ እቲ ንጉስ ወርሒ እዩ። ኩቦ ንታሪክ ሃንዞ ይቅፅል። ሃንዞ ተወሳኺ ቆረፀ ነቲ ንጉስ ወርሒ ንምግጣም 3 ቅዱስ ኣፅዋር ክደሊ ጀመረ። እቲ ቀዳማይ ዘይስበር ሰይፊ፣ እቲ ካልኣይ ዘይብሳዕ ዋልታ፣ እቲ ሳልሳይ ድማ ዘይሰዓር ቆቢዕ እዮም። ኩቦ ብወረቀት ገይሩ ነዞም ኣፅዋር ኣርኣየ። ሃንዞ ምስቶም ናይ ንጉስ ወርሒ ገባር እከይ ፍጥረታት ክቃለስ ከሎን ተዓዘብቲ ይስሕቦም። እቲ ታሪክ ገና ከይተወድአ ደወል ዕርበት ፀሓይ ተደወለ። ኩቦ ነቲ ታሪክ ኣቋሪፁ ፅባሕ ከም ዝውድኦ ንሰብ ዓዲ ነጊርዎም ናብቲ በዓቲ ተመልሰ። ፀሓይ ምስ ዓረበት ኣዲኡ ተበራቢራ ምስኡ ክትፃወት ጀመረት። ብዛዕባ ሃንዞ ዝያዳ ነገረቶም። ሃንዞ ኣቦ ኩቦ ምዃንን ንዓኣቶም ንምድሓን ክብል ህይወቱ ከም ዝሰውዕን ተረድአ። ኣዲኡ ንኩቦ ዓብዪ መጠንቀቕታ ሃበቶም። ብለይቲ ፈፂምካ ናብ ደገ ከይትወፅእ፣ ምኽንያቱ ድማ ኣሓተይን ኣቦ ሓጎኻን ገና ይደልዩኻ ኣለዎ በለቶም። እታ ናይ ዝንጀሮ ዶል ኩሉ ግዜ ምስኡ ትከውንን ከምኡ እውን ካብ ናይ ኣቦኡ ክዳን ወፃኢ ካልእ ከይኽደን ነገረቶም። ድሕሪ እዚ መጠንቀቕታ ኣዲኡ ዳግማይ ናብቲ ናይ ምድንጋር ኩነታት ተመልሰት። ኩቦ ድማ ኣድቂስዋ ኣዕረፉ። ንፅባሒቱ ኣብታ ዓዲ ዓብዪ በዓል ነበረ። እታ ኣረጊት ሰበይቲ በዚ በዓል እዚ ምስ መናፍስቲ ሙታን ስድራቤቶም ከም ዝዘራረቡ ነገረቶም። ኩቦ ምስ ኣቦኡ ንምዝርራብ ካብ ወረቀት ፋኑስ ሰሪሑ ናብ መቃብር ከደ። ምስ ፋኑስ ኣቦኡ እናተዛረበ ብዛዕባ ኩነታት ጥዕና ኣዲኡን ዘለዎ ፍርሕን ገለጸሉ። ኩቦ ምስ ኣቦኡ እናተዛረበ ግዜ ይርስዖሞም ደወል ዕርበት ፀሓይ ተደወለ። ሃንደበት ንፋስ መፂኡ ነቶም ፋኑሳት ኣጥፍኦም። ቀፂሉ ድማ ምስጢራዊ ድምፂ ንስሙ ፀውዖም።
ክልተ ዘፍርሑ ትርኢት ዘለዎም ኣሓት ኣዲኡ ተገለጹ። ንሳተን ንክቦም ነታ ካልእቲ ዓይኑ ክወስድኣ ከም ዝመጻ ነገሮኦም። ክቦ ክኻድም ፈተነም፣ ኮይኑ ግን እቲ ጸልማት ነታ ዓዲ ኣጥቅዓ። ክቦም ኣብ መሬት ወዲቖ ከሎም እተን ኣሓት ቀረብኦም። ኣብቲ ናይ መወዳእታ ግዜ ኣዲኡ ብተኣምራዊ ሓይሊ መጸት። ብጊታር ጌራ ነተን ኣሓታ ረሓቐተን። ንክቦም ነቲ ጊታር ሂባ ነቶም ቅዱስ ኣጽዋር ክደልዮም ነገረቶም። ከምኡ እውን ብጥንቆላኣ ጌራ ንክቦ ኣቢራ ኣውፅአቶም። ክቦ ካብ ኣዲኡ ሓንቲ ፀጉሪ ጥራይ ሒዙ ኣዲኡ ምስ ኣሓታ ክትቃለስ እናረኣያ ንሱ ግን ኣእምሮኡ ስሒቱ ረሓቐም። ክቦም ኣዒንቱ ክኸፍት ከሎም ኣብ ማእኸል በረድ ዝወረሶ ሕፃም ንርእሱ ረኸቦም። መላእ ሰውነቱ ብቁሪ ደንዚዙ ነበረም። ካብቲ ዘጋጠመ መሪር ፍጻመ ንምሕዋይ ገና ክቃለስ ከሎም ሓንቲ ዓባይ ህይወት ዘለዋ ዝንጀሮ ኣብ ቅድሚኡ ቆይማ ረኣየ። ክቦ ብድንጋጸ ንድሕሪት ተሰሓበ። ኮይኑ ግን እታ ዝንጀሮ ብሰብኣዊ ድምፂ ክትዛረብ ምስ ጀመረት ዝያዳ ተገረመ። ኣነ እታ ኣዴኻ ክትሕልወካ ዝሃበትካ ዝንጀሮ እየ በለቶም። እታ ኣዲኡ ኩሉ ግዜ ክሕዞ ዝነገረቶ ናይ ዝንጀሮ መሰል ዶል ሕጂ ብተኣምራዊ ሓይሊ ኣዲኡ ናብ ህይወት ዘለዋ ሓላዊ ተለዊጣ ነበረት። ክቦም ነታ ካብ ኣዲኡ ዝወሰዳ ፀጉሪ ርእሲ ብጥንቃቐ ዓቲሩ ሓዛም። ንሳ እንኮ ዝተረፈቶ መዘከርታ ኣዲኡ እያ። እታ ዝንጀሮም ኣዲኡ ንዕኡ ንምድሓን ነፍሳ ከም ዝሰውአት ነገረቶም። ሕጂ እቲ እንኮ መንገዲ ድሕነት ነታ ኣቦኡ ሓንዞም ክረኾ ዝቃለሰሉ ዝነበረ ሰለስተ ቅዱስ ኣጽዋር ምርካብ ጥራይ ምዃኑ ረድአቶም። እቲ ዘይስበር ሰይፊ፣ እቲ ዘይብሳዕ ዋልታን፣ እቲ ዘይሰዓር ቆብዕን ክንረክበለና በለቶም። ኣብ ጽኑዕ ቁሪ እቲ ጫካም ክቦን እታ ዝንጀሮን ጉዕዞኦም ቀጸሉ። ሃንደበት ሓደ ፍሉይ ፍጥረት ካብ ሓደ በዓቲ ወፀም። እዚ ፍጥረት እዚ ቢትል ዝተባሃለ ፍርቂ ሰብ ፍርቂ ሓሸራ ዝኾነ ተዋግአ ነበረ። ቢትል መንነቱ ከም ዝረስዐ ኮይኑ ግን ሓደ ግዜ ሓደ ካብቶም ናይ ሃንዞም ጀጋኑ ወታደራት ከም ዝነበረ ገለጸሎም። ቢልት ነቲ ኣቦኻ ክረኾ ዘይከኣለ ቅዱስ ኣጽዋር ንምድላይ ክሕግዘኩም እየ ብምባል ምስ ክቦን ምስቲ ዝንጀሮን ተጸንበረ። እቲ ሰለስተ ቅዱስ ኣጽዋር ንምድላይ ዝተገበረ ጉዕዞም ናብቲ ሓደ ዘፍርሕ ገደል መርሖም። ኣብ ውሽጢ እቲ ገደል ሓደ ግዙፍ ናይ ዓጽምቲ ገበል ይሕልዎ ነበረ። ክቦም ነቲ ናይ ወረቀት መስሊ ብምጥቃም ምስቲ ገበል ክቃለስ ጀመረ። ዝንጀሮን ቢልትን ብሓበር ኮይኖም ነቲ ገበል ከዘናግዕዎ ከለዉ ክቦ ነቲ ኣብ ርእሲ እቲ ገበል ተሰኪዑ ዝነበረ ዘይስበር ሰይፊ ክረኽቦ ከኣለ። ሕዚ እቲ ሓደ ኣጽዋር ተረኺቡ ኣሎም። ኣብ መንጎ እቲ ጉዕዞም ክቦን እቶም ክልተ ሓለውትን ዝያዳ ይቀራረቡ ነበሩ። ቢልት ንክቦ ከመይ ገይሩ ቀስቲ ከም ዝትኩስ ሰይፊ ከም ዝጥቀምን ክምህሮ ጀመረ። ክቦ ድማ ብሙዚቅኡ ገይሩ መዘናግዒ ይፈጥር ነበረ። ኮይኑ ግን እተን ክፉኣት ኣሓት ኣዲኡ ገና ኣብ ኣሰሮም ከም ዘለዉ ይፈልጡ ነበሩ። ከምኡ እውን ጉዕዞኦም ናብቲ ዓሚቕ ባሕሪ ኣምርሐ። ኣብቲ ታሕቲ ባሕሪ እቲ ዘይብሳዕ ዋልታ ተሓዊኡ ከም ዘሎ ተረድኡ። ክቦ ብተኣምር ናብቲ ባሕሪ ወረደ። ኣብኡ ምስ በጽሐ ሓደ ካብቶም ንጉስ ወርሒ ኣስማተኛታት ዓሳታት ብዓይኒ ገይሩ ንክቦ ከደንዝዞ ፈተነ። ክቦም ኣብቲ ባሕሪ ክጥሕል ቁሩብ ተረፎም። ቢልት ናብቲ ማይ ወሪዱ ንክቦ ካብ ሞት ኣድሓኖም። ናብቲ ገምጋም ባሕሪ ምስ ወፁ ሓደ ዓብዪ ምስጢር ተቃልዐ። እታ ዝንጀሮም ንሳ በዓላ እታ ኣዲኡ ምዃናን ነብሳ ናብታ ዶል ብምእታው ንዕኡ ንምሕላው ከም ዝመጸትን ነገረቶም። ቢልት ድማ እቲ ሓቀኛ ሃንዞ ምዃኑ ተረድኡ። ክቦ ብፍቅሪ ወልዱ ተኸዊቡ ከም ዘሎ ምስ ፈለጠ ተባዕቱ ዕፅፊ ወሰኸ።
እቲ ናይ መወዳእታ ዘይስዓር ቆቢዕ ዝርከበሉ ቦታ ድማ ናብቲ ናይ ቀደም ዝዓነወ ቤተ መንግስቲ ኣቦኡ መርሖም። ኣብኡ ምስ በጽሑ ግን እቶም ክልተ ጨካናት ኣሓታት ዲኡ ጸንሖኦም። እቲ ቤተ መንግስቲ ወጽመድ ነበረ። እተን ኣሓት ንዝንጀሮን ንቢትን ንምጥፋእ ሓያል ውግእ ጀመራ። ኣብቲ ዝተገበረ መሪር ውግእ ቢልት ንወዲ ንምድሓን ክብል ተሰውዐ። ጀሮ እውን ምስ ሓንቲ ካብተን ኣሓታት ተቓሊሳ ንክልቲአን ኣጥፍአተን። ንሳ እውን ህይወታ ሓለፈ። ኩቦም ንክልቲኦም ወለዱ ኣብ ቅድሚ ዓይኑ ክስእኖም ከሎም ልቡ ተሰብረ። ሕጂ ድማ ንወይኑ ተረፈ። ኮይኑ ግን እቲ ሰለስተ ቅዱስ ኣጽዋር ሕጂ ኣብኡ ኢዶ ኣሎ። ኩቦም ነቲ ሰለስተ ቅዱስ ኣጽዋር ተኸዲኑ ናብታ ቀደም ዝነበረ ዓዲ ተመለሰ። ንጉስ ወርሒ ኣብኡ ከም ዝጸንሑ ይፈልጥ ነበረ። እቲ ንጉስ ወርሒ ተኣረጊት መሲሉ ተገለጸ። ንክቦ ድማ ካልኣይቲ ዓይንኻ እንተሂብካኒ ኣብ ሰማይ ናይ ዘለኣለም ሰላም ክህበካ እየ ብምባል ከስሕቶ ፈተነ። ኩቦ ምስ ኣባ ሕጉኡ ክስማዕማዕ ኣይደለየን። ሰብኣዊ ህይወት ብሓዘንን ብፍቕሪ ዝተመልአ ስለ ዝኾነ እዩ ጽቡቕ በሎም። ኣብቲ ሰዓት እቲ ንጉስ ወርሒ ተቖጢዑ ናብ ሓደ ዓብዪ ምስጢራዊ ድራጎን ተለወጠ። እቲ ናይ መወዳእታ ውግእ ኣብ ማእኸል እታ ዓዲ ተጀመረ። ኩቦም ነቲ ሰለስተ ቅዱስ ኣጽዋር ተጠቒሙ ምስ ድራጎን ተቓለሰ። ኮይኑ ግን እቲ ዝዓበየ ሓይሊ እቲ ኣጽዋር ዘይኮነስ እቲ ኣብታ ጊታር ዝነበረ ሰለስተ ገመድ ምዃኑ ተረድአ። እቲ ሓደ ገመድ ጸጉሩ ኣዲኡ፣ እቲ ሓደ ገመድ ድማ ካብቲ ቀስቲ ኣቦኡ ዝረኸበ ነበረ። ነቲ ጊታር ክጻወቶ ከሎም መናፍስቲ ኩሎም ምዉታን ስድራ ቤታት እቲ ዓዲ መፂኦም ሓይሊ ሃብዎም። እቲ ብርሃንን ፍቕርን ተዘክሮን ንኹሉ ጸልማት ንጉስ ወርሒ ሰዓሮም። እቲ ድራጎን ናብ ተረኣረጊት ሰብ ተለወጠ። ኮይኑ ግን እቲ ንጉስ ወርሒ ዝኾነ ተዘክሮ ኣይነበረን። ናይቲ ዓዲ ሰባት ግን ኣብ ክንዲ ዘቐትልዎም ንስኻ ሕያዋይ ሰብ ኢኻ ነርካ ብምባል ናይ ሓሶት ጽቡቕነት ተዘክሮታት ብምሃብ ይቅርታ ገበሩሉ። እቲ ጸላኢ ብፍቕሪ ተሰዓረ። ኩቦም ነቶም ፋንሳት ኣዳልዩ ናብ ባሕሪ ሰደዶም። መናፍስቲ ኣቦኡን ኣዲኡን ኣብ ቅድሚኡ ተገለጹ። ኩቦ የቐኒለ ይበሎም። ንሱ ሕጂ ንበይኑ እኳ እንተኾነ ፍቕሪ ስድራ ወይቱ ግን ኩሉ ግዜ ኣብ ውሽጡ ልቡ ከም ዘሎ ይፈልጥ እዩ። ሓቀኛ ጅግንነት ንዝፈተንካዮም ሰባት ኣብ ውሽጢ ተዘክሮኻ ምዕቃብ ምዃኑ ዓለም ተረድአት። ብኸምዚ መልክዑ ፊልምና ትውዳእ። ኩሉ ግዜ ከምዚኦም ዝኣመሰሉ ቪድዮታት ክበጽሐኩም ተዳእ ደሊኹም ንቪድዮይ ላይክ ንቻናላይ ሳብስክራይብ ምግባር ኣበራታትዑኒ። ክሳዕ ብኻልእ ቪድዮ ንራኸብ። ሰላም ኩኑለይ።